ሰላም ዝኸበርኩም ተኸታተልትና፣ ከመይ ጸኒሕኩም? እምበኣርከስ ናይ ሰዓት እዚ ዜናታትን መግለጺታትን ሒዘ መጺአኩም ኣለኹ። መጀመርታ ግን ኣርእስተ ዜና። ንቕንያት ፈንቅል ኣመልኪቱ ምስ ሓደ ካብ ላዕለዎት ሃንደስቲ ስርሒት ፈንቅል ዝኾነ ጀነራል ስብሓት ኤፍሬም ዝድህስስ መግለጺ፣ ከምኡውን ውዕለታት 12 ክሳብ 16 ለካቲት 1990 ዝድህስስ ትንታኔ፣ ኤውሮጳ ንምክልኻል ዝኽእላ ኣጽዋር ክትውንን 10 ዓመት ከም ዘድልያ ተገሚቱ፣ ኣብ ሶማልያ ኣርባዕተ ላዕለዎት መኮንናት ዝርከብዎም ተቐንጺሎምን ካልኦትን ዝብሉ ዜናታት ሒዝና መጺናኩም ኣለና። ሰናይ ምክትታል። ምስ ቅንያት ፈንቅል ተተሓሒዙ ንብልሕን ወተሃደራዊ ጥበብን ጀነራል ስብሓት ኤፍሬም ላዕለዋይ ሃንዳሲ ስርሒት ፈንቅል ዝድህስስ መግለጺ። ፍላስፋ ወተሃደራዊ ስነ ፍልጠት፣ ዘረብኡ ምድሪ ዘይወድቕ፣ ውሕሉል ሃንዳሲ ስትራቴጂያዊ ውግእ፣ ብሱል፣ ትሑት፣ ዕቱብ መራሕን ኣመሓዳርን እዩ ሓርበኛ ተጋዳላይ ስብሓት ኤፍሬም። ኣብ ግዜ ቃልሲ ኣብ ተዋጋኢ ሰራዊትን ህዝባዊ ምምሕዳርን ለዋጥን ዕዉትን ግዜ ኣሕሊፉ። ድሕሪ መስዋእቲ ጅግና ኢብራሂም ዓፋ ኣብ 1987 ላዕለዋይ ኣዛዚ ጠቕላላ ወተሃደራዊ ስታፍ ህዝባዊ ሰራዊት ሓርነት ኤርትራ ኮይኑ እዩ ክዓዪ ተመዚዙ። ኣብ 1988 ኣብ ግንባር ናቕፋ ልዕሊ 10 ዓመት ብዝዓረደን ሰራዊት ኢትዮጵያ ዝምክሓሉን ዝነበረ ናደው እዝ ብምድምሳስ ንኣፍዓበት ብፍላይ ንናይ ሽዑ ኣውራጃ ሳሕል ድማ ብሓፈሻ ናይ ዝሓረረን ተጋዳላይ ህዝባዊ ግንባር ላዕለዋይ ኣዛዚ ብልሂ ወተሃደራዊ ሊቅ ዝኾነ ስብሓት ኤፍሬም እዩ። ልዕሊ 80 ሚእታዊት ካብ ጠቕላላ ዓቕሚ ሰራዊት ህዝባዊ ግንባር ኣብ ስርሒት ፈንቅል ከም ዝተኻፈለ ዝፍለጥ ኮይኑ፣ ሓንጻጺ ስትራቴጂን ላዕለዋይ ወተሃደራዊ ኣዛዚ ውድብን ብምዃን ነቲ ባብ መላእ ሓርነት ዘርሓወ ስርሒት ዝመርሐ እውን ንሱ እቲ ወተሃደራዊ ፈሊጥ ወዲ ኤፍሬም እዩ። ኣብ ዛዛሚ ኲናት ንግንባር ደቀምሓረ ብምብሳዕ ናጽነት መላእ ሓርነት ኤርትራ ናይ ዘበሰረ ተዋጋኢ ሰራዊት ህዝባዊ ግንባር ላዕለዋይ መራሒ እውን ንሱ ባዕሉ እቲ ምቕሉልን ተባዕ ጅግና ተጋዳላይ ስብሓት ኤፍሬም እዩ። በዝን ካልእን ብልጫታቱ ድማ ተጋዳላይ ስብሓት ኤፍሬም እቲ ኣብ ሓራ ኤርትራ ናይ ፈለማ ሙሉእ ናይ ጀነራል ማዕርግ ዝተቐበለ እንኮ ሓርበኛ ክኸውን በቒዑ። ኣብ መፋርቕ 1990ታት ሰራዊት ኤርትራ ዘመናውነት ኣብ ዝተላበሰሉ ፕሬዚደንት ኢሳያስ ሓደ ናይ ሙሉእ ጀነራል፣ ሸሞንተ ናይ ሜጀር ጀነራል ከምኡውን 22 ናይ ብሪጋደር ጀነራል ማዕርግ ኣብ ዝሃበሉ እዩ ተጋዳላይ ስብሓት ኤፍሬም ሙሉእ ጀነራል ዝኾነ። ሓይልታት ምክልኻል ኤርትራ ነቲ ንመላእ ዓቕሚ ኢትዮጵያ ኣኽቲቱ ክወርር ዝፈተነ ወያነ ኣብ ዝደምሰሰሉ ውግኣት ላዕለዋይ ኣዛዚ ሰራዊት ኤርትራ ዝነበረ ከኣ ንሱ እቲ ጠቢብ ወተሃደራዊ ስነ ፍልጠት ተባዕ ሓርበኛ ጀነራል ስብሓት ኤፍሬም እዩ። ንውዕለታት 12 ክሳብ 16 ለካቲት 1990 ዝድህስስ ምስ ቅንያት ፈንቅል ተተሓሒዙ ዝወጸ ሓድሽ መግለጺ። ስጋለት ቀጣን ንምስጋር ብ11 ለካቲት ድሕሪ ዝተኻየደ ዘይዕዉት ፈተነ ክሳብ 16 ለካቲት ህዝባዊ ሰራዊት ኣብ ባጽዕ ዘካየዶ መጥቃዕቲ ኣይነበረን። ኣብ ግንባር ጊንዳዕ ግን ሓያል ውግእ ቀጸለ። ኣብ ከባቢ ጋሕያትን ቦነስቢሮን ህዝባዊ ሰራዊት ከጥቅዕ እኳ እንተፈተነ፣ በረኽቲ ቦታታት ስለ ዝሓዘ ቀጻሊ ዝሃርም ዝነበረ ዝናብ ባሕሪ ተወሲኽዎ፣ እቲ ክሕዞ ዝሓለነ ሸቶታት ክሕዝ ኣይከኣለን። ይኹን እምበር፣ ጸላኢ ብወገኑ ዘካየዶ ዝነበረ ተደጋጋሚ ናይ ምፍንጣስ መጥቃዕቲ ተሪሩ ብምምካት፣ ብሓያል ጅግንነት ዝሓዞ ቦታታት ክዕቅቦ ከኣለ። ካብ 13 ለካቲት 1990 ክሳብ 15 ለካቲት 1990፣ እተን ዝበርትዓ ኣዝዩ መሪርን ደማውን ኲናት ኣብ ግንባር ጊንዳዕ ቀጸለ። ጸላኢ ዘሎ ኣጽዋሩ ካብ ኩሉ ከባቢታት ኤርትራ ስሒቡ ዘምጽኦ ሰራዊትን ኣኽቲቱ፣ ካብ ደንጎሎ ክሳብ ሰሜናዊ ባሕሪ ኣብ ዝዝርጋሕ ሩባታት ኣጻድፍን ናይ ዓይኒ ብለይ ስኒ ብለይ ውግእ ኣካየደ። ህዝባዊ ሰራዊት ድማ ብዙሕ መስዋእቲ ዝሓተተ መኸተ ኣካየደ። ካብ 13 ለካቲት 1990፣ ኣዘዝቲ ህዝባዊ ሰራዊት ነቲ ኣብ ጥዋለትን ውሽጢ ባጽዕን ህዝቢ ጅሆ ሒዙ ዝከላኸል ዝነበረ 1000 ዝኸውን ሰራዊት ጸላኢ ኣብ ትርጉም ዘይብሉ ውግእ ህይወቱ ኣብ ክንዲ ዘጥፍእ ብሰላም ኢዱ ክህብ ብምሩኻት ወተሃደራት መልእኽቲ ሰደደሉ። ይኹን እምበር ኣብቲ ቦታ ዝነበረ ላዕለዋይ ኣዛዚ ኢዱ ሂቡ ሰራዊት ከድሕን ኣይመረጸን። 15 ለካቲት 1990 ህዝባዊ ሰራዊት ናይ መወዳእታ መጥቃዕቱ ጸላኢ ብዘይገመቶ ኣንፈት ከፈተ። ብኸበድቲ መዳፍዓትን ታንክታትን ኣብ ዝተወሰነ ከባቢታት ብርቱዕ ደብዳብ ድሕሪ ምክያድ፣ ጎኒ ጎኒ ጸልማት ጉልባብ ብምግባር ካብ ክረርን ናቫል ቤዝን ብፈጣናት ጀላቡ ሒደት ሰራዊት ኣብ ርእሲ ምድሪ መሬት ከም ዝነኽሱ ገበረ። ድሕሪኡ ፈጣናት ጀላቡ እናተመላለሳ ሰራዊት ደረባሎም። ሰራዊት ጸላኢ ብዘይተጸበዮ ኣንፈት ብድሕሪት ተኹሲ ምስ ተኸፍቶ ዝርግርግ ኣተዎ። ልክዕ ኣብዛ ህሞት እዚኣ ኣብ ስጋለት ቀጣን ክሰግሩ ዝተመደቡ ተጋደልቲ ብዘይ ብዙሕ ጸገም እንዳ በረድ በጺሖም ጥዋለት ተደቕደቑ። ምሉእ ለይትን ንጽባሒቱ 16 ለካቲት 1990 ረፋድን ናይ ኢድ ብኢድ ናይ ከተማ ውግእ ድሕሪ ምክያዱ፣ ህዝባዊ ሰራዊት ነቶም ሰላማዊ ህዝቢ ጅሆ ሒዞም ኣብ ጥዋለትን ውሽጢ ባጽዕን ተኣጒሮም ዝቐነዩ ወተሃደራት ዝቕተል ቀቲሎም ዝማረኹ ማሪኾም ንባጽዕ ምሉእ ሓርነት ኣልበሳ። ህዝቢ ጅሆ ሒዙ ዝቐነየ ጀነራል ብጀጋኑ ኣባላት ህዝባዊ ሰራዊት ተቐትለ። ድሕሪ ምዝዛም ውግእ ባጽዕ ኣብ ኤርትራ ዝነበረ ካልኣይ ኣብዮታዊ ሰራዊት ኢትዮጵያ ኣብ ምሉእ ከበባ ስለ ዝኣተወ፣ ካብ ጽኑዕ ከበባ እዚ ንምውጻእ ኣብ ግንባር ጊንዳዕ ንኣዋርሕ ምርብራብ ቀጸለ። ፈንቅል ቅኒት ሓርነት። ምንጪ ናቕፋ ፕረስ። ኣብ መቓድሾ ኣርባዕተ መኮንናት ተቐንጺሎም። ሓደ ካብ ዝሓየሉ ኣዘዝቲ ስርሒታት ሰራዊት ሕቡራት ኢማራት ዓረብ ኮሎኔል መሓመድ ኣልመንሱር ዝርከቦም ኣርባዕተ መኮንናት ኣብ መቓድሾ ተቐንጺሎም። ትማሊ 11 ለካቲት 2024 ኣብ ሓደ ወታደራዊ መዓስከር መቓድሾ ሶማልያ ንሓደስቲ ተዓለምቲ ኣባላት ሰራዊት ሶማልያ ስልጠና ይህቡ ምንባሮም ዝተገልጹ ብኮሎኔል መሓመድ ኣልመንሱር ዝተመርሑ ኣርባዕተ መኮንናት ሰራዊት ሕቡራት ኢማራት ዓረብ ብሓደ ካብ ዓጀብቲ ቤት ጽሕፈት ፕሬዚደንት ሶማልያ ብዝኸፈቶ ተኹሲ ተቐንጺሎም። በቲ መጥቃዕቲ ካልኦት ኣርባዕተ ሶማላውያን ሓደ ዜጋ ባሕሬን እውን ተቐቲሎም ኣለዉ። እቲ መጥቃዕቲ ዛጊት ኣልሸባብ ሓላፍነቱ እኳ ወሲዱሉ እንተሎ፣ ተኹሲ ዝኸፈተ ውልቀ ሰብ ግን ሓደ ካብ ዓጀብቲ ቤት ጽሕፈት ፕሬዚደንት ሶማልያ ምዃኑ እዩ ካልእ ፖለቲካዊ ትርጉም ዝወሃቦ ዘሎ። ኣብዚ መጥቃዕቲ ኮሎኔል መሓመድ ኣልመንሱር ተቐቲሉ ኣሎ። ኮሎኔል ኣልመንሱር ንስርሒታት ኢማራት ኣብ የመን ዝመርሐ እዩ። ብዘይካዚ ሃገሩ ኣብ ደሴት ሶቆትራ፣ ሶቆትራ ኣይላንድ፣ ህንዳዊ ውቅያኖስ ድልዱል ወታደራዊ መናሃርያ ክትተክል ዘኽኣለ እዩ። ኢማራት ብዘይካቲ ኣብ ርእሰ ምምሕዳር ሶማሊላንድ ተካይዶ ዘላ ፖለቲካውን ጸጥታውን ወፍሪ ኣብ ሶማልያ ምትእትታው ከተካይድ ልዑል ጻዕርታት እያ ከተካይድ ጸኒሓ። ኣብዚ ቀረባ እዋን ድማ ዳርጋ ኢዳ ጠውያ እያ ነቲ ጥሙሕ ክትቅበሎ ጌራታ። ከም ሃገራት ቱርክን ኤርትራን ድማ ተቐዳዲማ ወታደራዊ ስልጠና ብምሃብ ኣብ ሶማልያ ዘለዋ ጽልዋ ብምስጢር ከተረጋግጽ ወጢና። ብኮሎኔል መሓመድ ኣልመንሱር ዝተመርሐ ወታደራዊ ጉጅለ ልኢኻ ንጥፈታት ጀሚራ። እንሆ ድማ ሎሚ ብሃንደበታዊ መጥቃዕቲ ዓይና ነቒራ ነዚ ኮሎኔል መሓመድን ካልኦት መኮንናትን ስኢናቶም። ንሱ ጥራይ ዘይኮነ እውን ወታደራዊ ምትእትታው ኢማራት ኣብ ሶማልያ ብምስጢር ተታሒዙ ድሕሪ ምጽናሕ ንደገ ክቃላዕ ክኢሉ። ዝርዝር ግዳያት መኮንናት ኢማራት ምስ ንዕዘብ፣ ቀዳማይ ኮሎኔል መሓመድ ኣልመንሱር ኣዛዚ ስርሒታት ኣብ የመንን ሶማልያን፣ ካልኣይ ካፒተን መሓመድ ኣልሸማሲ ኣዛዚ ህጹጽ ደገፍን ፍሉይ ስርሒትን፣ ሳልሳይ ካፒተን ካሊፋ ኣልባሉሺ ወኪል ስለያ ኣብ ሶማልያ፣ ራብዓይ ድማ ካፒተን ሱለማን ኣልሻሂ ምኽትል ኣዛዚ ስርሒታት ኣብ ሶማልያ እዮም። እዚ ንሕቡራት ኢማራት ዓረብ ኣጋጢምዋ ዘሎ ውርደት ዛጊት ሓደ ካብቶም ዝዓበዩ ኣብ ታሪኻ ካብ ዝረኣየቶም ሓደጋ እዩ። ብፍላይ ሞት ኮሎኔል ኣልመንሱር ኣሰንባዲ ዜና እዩ ነይሩ። መንግስቲ መቓድሾ ዋላ እኳ በቲ ዝወረደ መጥቃዕትን ሰብኣዊ ክሳራን ከም ሰቡ ናይ ሓዘን መግለጺ እንተሃበ፣ ንግዴታዊ ምትእትታው ኢማራት ኣብ ሃገሩ ግን ጭርኡ ዝቖረጾ እዩ ዝመስል። ኤውሮጳ ርእሳ ንምክልኻል ዘኽእላ ኣጽዋር ክትውንን 10 ዓመት ከም ዘድልያ ተገሚቱ። ኤውሮጳ ርእሳ ንምክልኻል ሙሉእ ብሙሉእ ድልውቲ ንኽትከውን 10 ዓመት ከም ዘድልያ ሓላፊ ናይቲ ዝዓበየ ትካል ምክልኻል ጀርመን ራይን ሜታል ንቢቢሲ ገሊጹ። ኣርሚን ፓፓርገር ኣብዚ እዋን እዚ ብፍላይ መኽዘን ተተኮስቲ ባዶ ከም ዘሎ እዩ ገሊጹ። ንሱ ነዚ ዝገለጸ ቻንስለር ኦላፍ ሾልስ ሓደ ዓቢ ሓድሽ መፍረይ ኣጽዋር ውግእ ኣብ ዝተኻየደ ስነ ስርዓት ምቕማጥ እምነ መሰረት ኣብ ዝገበሮ ዑደት እዩ። ሚኒስትር ምክልኻል ቦሪስ ፒስቶሪየስን ቀዳማይ ሚኒስትር ዴንማርክ ሜት ፍረደሪክሰንን እውን ኣብቲ ስነ ስርዓት ተረኺቦም ነይሮም። እዚ ርእይቶ እዚ ዝተዋህበ ፕሬዚደንትነት ኣሜሪካ ንምዃን ዝወዳደር ዘሎ ዶናልድ ትራምፕ ድሕሪ ዝሃቦ ተኣፋፊ ርእይቶ ኣብ ኤውሮጳ ሓድሽ ስግኣት ድሕሪ ምፍጣር እዩ። እቲ ኣብ ቅድሚት ኮይኑ ዝኳሻሕ ዘሎ ሕጹይ ሪፓብሊካን ነቶም ግቡኦም ዘይከፍሉ ኣባላት ኔቶ ከም ዘይከላኸለሎም ንዝወርወር እውን ከተባብዖምን ከም ዝነግሮምን ገሊጹ። ራይን ሜታል ኣብዚ ሓድሽ መሳለጥያ ልዕሊ 300 ሚልዮን ዶላር ወይ 274 ሚልዮን ፓውንድ ወፍሪ ከም ዝገብር ገሊጹ። ኣብ መወዳእታ ዓመታዊ 200,000 ዙርያ መዳፍዕ ከፍሪ ትጽቢት ይግበር። ሚኒስተር ፓፓርገር ኣንጻር ኔቶ ክቃለስ ዝደሊ ወራር ንምድላው ነዊሕ ግዜ ከም ዘድሊ ገሊጹ። ድሕሪ 3-4 ዓመት ደሓን ክንከውን ኢና፣ ናይ ብሓቂ ድልዋት ክንከውን ግን 10 ዓመት የድልየና ኢሉ። ንሱ ሰፊሕ መጠን ተተኮስቲ ኤውሮጳ ናብ ዩክሬን ከም ዝተላእኸን ንኤውሮጳ ዝኸውን ከም ዘይተረፈን ገሊጹ። ኣብ ኲናት ክሳብ ዘለና ንዩክሬን ክንሕግዛ ግድን እዩ። ድሒሩ ግን እንተወሓደ 5 ዓመት ብሓቂ መኽዘን ተተኮስቲ ንምምላእ ድማ 10 ዓመት ከድልየና እዩ ኢሉ። ቻንስለር ሾልስ ብዛዕባ ርእይቶ ሚስተር ትራምፕ ስክፍታ ኣለዎ ድዩ የብሉን ካብ ምዝራብ ተቖጢቡ። ኔቶ ንኣሜሪካ፣ ካናዳን ሃገራት ኤውሮጳን ኣገዳሲ ምዃኑ እውን ፍጹም ርግጸኛ እየ ኢሉ። ንሕና ንጽናዕ፣ ፕሬዚደንት ኣሜሪካ ይጣበቐሉ እዩ። ህዝቢ ኣሜሪካ እውን ከምኡ ከም ዝገብር ርግጸኛ እየ ክብል ኣስዒቡ። ፕሬዚደንት ሩስያ ቭላድሚር ፑቲን ግን ህርፋን ወረራ ከም ዘርኣየ ብምግላጽ፣ ሰላም እንተደሊኻ ነቶም ወረርቲ ብዓወት ክትዓግቶም ዘኽእል ምድላው ክትገብር ኣለካ ክብል ወሲኹ ገሊጹ። ኣሜሪካ ደገፋ እንተስሒባ ኤውሮጳ ንበይና ክትከይድ ድልውቲ ክትከውን ኣለዋ ማለት ድዩ ዝብል ሕቶ ቢቢሲ ዝተሓተተ ሚስ ፍረድሪክሰን፣ ኤውሮጳ እዚ ብዘየገድስ ንኹሉ ድልውቲ ክትከውን ኣለዋ ኢሉ። ቻንስለር ሾልስ ሩስያ ኣብ ልዕሊ ዩክሬን ወራር ድሕሪ ምኽፋቱ ዝወሰዶ ነጥበ መቐይሮ ዝተባህለ ፖሊሲ ወጻእን ምክልኻል ጀርመን ዳርጋ 2 ዓመቱ ኮይኑ ኣሎ። ምስ ሩስያ ዝነበረ ፖሊሲ ንግዳዊ ምልውዋጥ ከም ዝፈሸለ ዝፍለጥ እዩ። መሻርኽቲ ሃገራት እታ ዝዓበየት ቁጠባ ኤውሮጳ ዝኾነት ጀርመን ኣብ መዳይ ጸጥታ ዝያዳ ወሳኒ ተራ ክትጻወት ነቲ ዝጸንሐ ኣገባብ ምክልኻል ክትቅይሮን ተስፋ ኣንቢረን ነይረን። ጀርመን ኣብዚ ዓመት ንኔቶ እትገብሮ ምወላ ክብ ክብል ትጽቢት ይግበር። ኔቶ ንኣፈጻጽማ ኣባላት ኣመልኪቱ ኣብ ዘውጽኦ ሓበሬታ፣ ካብተን 30 ኣባላት እቲ ኪዳን እተን 19 ትሕቲ እቲ ነቲ ኪዳን ከዋጽኦ ዝግባእ መጠን ገንዘብ ከም ዘዋጽኣ ኣስፊሩ እዩ። ካብኣተን ጀርመን፣ ኖርዌይን ፈረንሳን ይርከበአን። ነዚ መሰረት ብምግባር እቲ ኣብ ውድድር ምርጫ ኣሜሪካ ኣብ ቅድሚት ዘሎ ኣዘራራቢ ፖለቲከኛ ዶናልድ ትራምፕ ዝሃቦ መግለጺ ስግኣት ፈጢሩ ቀንዩ። ንሱ ወጻኢታት ኔቶን ሓላፍነት ምክልኻል ኤውሮጳን ኣብ እንግዳ ኣሜሪካ ክትጸዓን የብሉን ዘመልክት መልእኽቲ እዩ ኣመሓላሊፉ። እምበር ዝኸበርኩም ተኸታተልትና ናይ ሰዓት እዚ ዜና መሰናዶ ናብዚ ይፍጸም። ሓደሽቲ ዜናታት ንምክትታል ሳብስክራይብ፣ ሼር፣ ላይክ፣ ኮመንት ምግባር ኣይትረስዑ ኢኹም። ሰላም።